ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ። ነዚ ዛንታ ክሳብ መወዳእታ ብምስማዕ ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ነታ በዓልቲ ዛንታ ግደፉላ። ናብቲ ዛንታ ከብለኩም ሰናይ ምክትታል። ሽመይ ሄለን ይበሃል። ዕድመይ 26፣ ዝነብረሉ ቦታ ድማ ጀርመን። ቅድሚ ቁሩብ ዓመታት ኣብ ሱዳን ኣብ ዝነበርኩሉ ግዜ ምስ ሓንቲ መሓዛ እየ ዝቕመጥ ነይረ። ምስ ግዜ ግን ክንሰማማዕ ስለ ዘይከኣልና ተፈላሊና። ዝቕበለኒ ስለ ዘይነበረ ናብ ሓደ ደሓን እዩ ዝበልክዎ ደላላይ ይኸይድ። ንሱ እውን ጽቡቕ ይቕበለኒ፣ ኣጆኺ እንዳበለ የጸናንዓኒ ነይሩ። ካብ ዕለታት ሓደ መዓልቲ ግን ብደገ ሰትዩ መጺኡ፣ "ንዒ ሎሚ ምሳይ ክትድቅሲ" ይብለኒ። ኣነ ግን ይኣብዮ። ተሲኡ ካብ ስሪኡ ካራ ብምውጻእ፣ "ወይ ክሓርደኪ እየ ወይ ምሳይ ደቅሲ" ይብለኒ። ኣነ ብዘይ ድሌተይ ምስኡ ብዘይ ዝኾነ መከላኸሊ ምስኡ ሓዲረ። ድሕሪ 5 ወርሒ ሓሚመ ክሕከም ኢለ ምስ ከድኩ ግና ኣብ ህይወተይ እታ ዝጸልመተት መርድእ ሒዛ መጺኣትኒ። "ተሸካሚት HIV ኤድስ ኢኺ" ኢሎምኒ። ብድሕሪኡ ሃለዋተይ ክሳብ ዝፈልጥ ኮፍ ኣቢሎም ኣረጋጊኦም ይሰዱኒ። ገዛ ተመሊሰ ከምዛ ዘይፈለጥኩ በይነይ ክሓስብ ጀሚረ። ኣመና ይበኪ፣ ብጣዕሚ ሓዚነ። ንመን ክነግሮ? ቃንዛይ ንመን ከርድኦ? ኣብዚ ዓዲ ሰብ የብለይን። ንማንም ክነግሮ ዝኽእል ሰብ የለን። በቃ ጨኒቑኒ። ካብዚ ወፂእኸ ናበይ እየ ክወድቕ እንዳበልኩ ኣመና ክጭነቕ ጀሚረ። ድሕሪ ወርሒ ካብቲ ኣቐሚጥዎ ዝነበረ ገንዘብ 7,000 ዶላር ሒዘ ናብ ሓደ ዝተላለኽዎ ይኸይድ። ምስኡ ክቕመጥ ጀሚረ። 7,000 ዶላር ካብቲ HIV ኤድስ ሕማም ዝለከመኒ ሰብኣይ ሰሪቐ ናብ ካሊእ ዝፈልጦ ይኸይድ። ድሕሪ ግዜ ከፍቅረኒ ይጅምር፣ ይሓተኒ ድማ። ኣነ ድማ ኣይኸውንን እዩ ይብሎ። ድሕሪ ግዜ ግን ክጋሰሰኒ ክፍትን ምስ በለ ኩሉ እቲ ሓቂ ይነግሮ። ድሕሪኡ ሰንቢዱ ብምትሳእ፣ "ንስኺ ንኣይ ክትልክምኒ ደሊኺ መጺኺ" ኢሉ ብዙሕ ይዛረብ። ክሳብ ምፍጣረይ ይጸልእ፣ ይጸርፈኒ። ምስቲ ናብራ ሱዳን ኣጽሊኡኒ ዝነበረ ንሊብያ ይብገስ። ካብቶም ምሳና ዝተበገሱ ሰባት ሓደ ሄኖክ ዝተባህለ ይላለ። ኣብ መንገዲ ክሕግዘኒ ይኽእል እዩ ኢለ ዝሓሰብክዎ ድማ ጽቡቕ ዝኾነ ምሕዝነት ንጅምር። ብሰላም ሊብያ ኣቲና። ኣነ ኩሉ ብሓንሳብ ናይ ሳህራን ባሕርን ስለ ዝኸፈልኩ ድሕሪ 3 መዓልቲ ናተይ ፌስቡክ ሂበዮ ይብገስ። ብሰላም ኢታሊ እውን ኣተኹ። ጉዕዞይ ንጀርመን ስለ ዝነበረ ተበገስኩ። ጀርመን እውን ኣተኹ። ኣብ ካምፒ ከለኹ ሄኖክ ኣድ ፍሬንድ ምስ ሓተተኒ ይቕበሎ። ብዙሕ ነዕልል፣ ክመጽእ እየ ይብለኒ። ጸገም የለን ይብሎ፣ ይመጽእ። ድሕሪ ግዜ ግን ከም ዘፍቅረኒ ይነግረኒ። ኣነ ግን ምስቲ ዝነበረኒ ሕማም ክቕበሎ ኣይከኣልኩን። ብዙሕ ይዛረብ። እንታይ እዩ እቲ ጸገም ይብለኒ። እንተነጊረዮ ከይርሕቀኒ ፈሪሐ። ወላ ሓንቲ ይብሎ። ተደጋጋሚ ግዜ ምስ ረበሸኒ፣ በል ቃል እተወለይ ከም ዘይትርሕቀኒ ይብሎ። ጸገም የለን ይብለኒ እሞ ብድሕሪኡ ኩሉ ይነግሮ። ብድሕሪኡ ኪዲ ከልቢ፣ ንዓይ ክትልክምኒ ሓሲብኪ ኢኺ ከምዚ ጌርኪ ቀሪብክኒ ይብለኒ። ኩሉ ምሳይ ዝነበሮ ርክብ ይዓጽወኒ። በቃ ዓለም ሙሉእ ትጽልምተኒ። ኩሉ ረሲዐ ሕክምናይ እንዳተኸታተልኩ ጽቡቕ ይቕመጥ ነይረ። ምስ ግዜ ግና ሓደ ሳሙኤል ዝተባህለ ወዲ ፈትየኪ እንዳበለ ይረብሸኒ ኣሎ። ሕጂ ንዓይ ከቢዱኒ ዘሎ እንታይ ከም ዝብሎ እዩ። ክነግሮ ዶ ዋላስ ስቕ ክብል? ምስ ነገርክዎም ከዓ ሕማቕ ቃላት ተጻሪፎም እንዳኸዱ እንታይ ከም ዝገብር ንገሩኒ። ምስ HIV ዝነብር ከ ክወልድ ኣይኽእልን ድዩ? ከፍቅር ከ መሰል የብለይን ድዩ? ከምዛ ፈትየ ዝገዛእኽዋ ሰብ ክርሕቀኒ እንታይ ተገበርኩ ይሓይሽ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ግደፉላ። ነዚ ቻነል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ፣ ሼር ብምግባር ናብ ኩሉ ሰብ ንኽበፅሕ ግበርዎ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።